ቅድሚ ስልክ ምግዛእና ክንፈልጦም ዝግበአና ነገራት ዋና ዝበሃሉ ነገራት ሎማዓንቲ ሒዘልኩም ቀሪበ ኣለኹ ከመይ ዓይነት ስልኪ ቆንጆ ስልኪ ብሎ ሓደ ሰብ ሒዙ ደስ ክብሉ ስልኩ ብጣዕሚ ደስ በሃሊ ስልኪ ቆንጆ ስልኪ ምናምን ንብል ኢና ከመይ ገይርና ቆንጆ ስልኪ ኢልና ወይስ ክንገዝእ ስልኪ ቅድሚ ምግዛእና ክንፈልጦም ዝግበአና ነገራት እንታይ እዮም ሎማዓንቲ ሒዘልኩም ቀሪበ ኣለኹ ሎማዓንቲ ሓድሽ ዝመጻኹም ሰባት እዚ ቻናልና ቴክ አፕ ይበሃል ዩቲዩብ ማለት እዩ ናይ ቴክኖሎጂን ናብ ቴክኖሎጂ ዝቀራረቡ ነገራት ናብ ቴክኖሎጂ ነገራት ምስ ናይ ኮምፒውተር ስልኪ ሓድሽ ናይ ቴክኖሎጂ ነገራት ነቕርበሉ እዩ እንኳዕ ሰላም መጻኹም ኩለኩም መጀመርያ ሰብስክራይብ ላይክ ሼር ድማ ይትረስዑ አብራቱዕና ሎማዓንቲ ግን ስልኪ ገዝእ ደልየ ከመይ ዓይነት ስልኪ ገዝእ ማለት እዩ ቆንጆ ዝበሃል ስልኪ እንታይ ክራይተሪያ ኣለዎ እንታይ ክንፈልጥ ኣለና ቅድሚ ናብ ስልኪ ምግዛእና ቅድሚ ስልኪ ክንገዝእ ንሓስብ ከለና ቆንጆ ስልኪ ዝበሃል ከመይ ዓይነት ስልኪ ብኸመይ ክንፈልጦ እንታይ ክራይተሪያ ዘማልአ እዩ ቆንጆ ስልኪ ዝብል ሎማዓንቲ ሒዘልኩም ቀሪበ ኣለኹ 10 ነገራት ሒዘልኩም ወፂእ ዘለኹ እዞም 10 ነገራት ቅድሚ ናብ ስልኪ ምግዛእና ናብ ቆፎ ወይ ከዓ ናብ ሞባይል ቆፎ ቅድሚ ምግዛእና ፈሊጥናዮም ክንከይድ ዝግበአና ነገራት እዮም ሓደ ብሓደ ክነግረኩም 10 እዮም እዚኦም ዋና ነገራት እዮም ሓሪፍ ስልኪ ንገዝእ ድሕሪ እዩ ማለት ቆንጆ ስልኪ ንብላ እናታተድልየና ንኹሉ ምሳና ዝኸይድ ስልኪ ቆንጆ ንብለ ስልኪ ከመይ ገና ንገዝኦ ማለት እዩ ከይድና ሞኪርና ገዚና ቆንጆ እኮ ይኾነትን ምናምን ከነብየብልና ማለት ቀዲምና ዛ ስልኪ ብዛዕባ ታ ስልኪ ፈሊጥና ከመይ ዓይነት ስልኪ ቆንጆ ከመይ ዓይነት ቆንጆ ዘይኮነ ፈሊጥና ቀዲምና ክንከይድ ምእንታን ማለት እዩ እና 10 ነገራት የቀርበልኩም ዘለኹም 10 እዮም እንታይ እዮም ክንፈልጦም ዝግበአና መጀመርያ ሓደ ሰብ ስልኪ ቅድሚ ምግዝኡ ክፈልጦ ዝግባእ ስክሪን ሳይዙ ክንደይ ዝኣክል ሳይዝ ማለት ስክሪን ካብ 5 ሳብ 6 ዘለ ሪኮመንድ ይግበር ማለት እዩ ስልኪ 5 ማለት ስክሪን ሳይዝ ብምንታይ ኣነግረኩም ኢንች እዩ ብኢንች ዝልካዕ ስክሪን ሳይዝ ካብ 5 ክሳብ 6 ካብኡ ታሕቲ ንለ ካብ ንዓቐቡን ኣለ ማለት እዩ ካብ 6 ንዓቐብቲ ኮይኑ ፋብሌት ኢና ንብሎ ናይ ፎንና ናይ ታብሌት ንእሽተይ ስፍሕ ዘለ ስክሪን ኮይኑ ፋብሌት ንብሎ ማለት እዩ መፀውዒ ሽመል እውን ይባዕሉ ፋብሌት ግን ስልኪ እዩ ኖርማል ካብ 5 ሳብ 6 ተዝኸውን ይምረጽ ማለት እዩ 5 ንእስ ዘለ ከም ሳይዝና ዝምችወና ንኢድና ስክሪን ሳይዝ ማለት ንኢድና ንዓይንና ሓደ ሰባት ብዓብይ ዲስፕሌይ ዝደልዩ ኣለዉ ዓብይ ዲስፕሌይ ማለት ብዓብይ ጽሑፉ ቪዲዮታት ክሪኢሉ ምናምን ደልዩ ኮይኑ ካብ 6 ወላ 6.5 ሳይዙ ኢንቹ ሳይዝ ተዝገዝኡ ሪኮመንድ ይግበር ማለት እዩ ኖርማል ንእስ ዘለ ይደሊ ተይዱ ግን 5.5 ዝኸውን 5.5 ባዕሉ ወይ 6 ካብ 5 ሳብ 6 ዘለ ማለት እዩ ከም ሳይዝኩም ትመርጹ ማለት እዩ እዚ ስክሪን ሳይዙ መሪጽና ኣለና ማለት እዩ ቀዲምና ማለት እዩ ዋላ ጥቃና ዘለ ሰብ ናቱ ስልክ ሪኢና ስክሪን ሳይዝ ቀድሚውን ንጥቀመሉ ስልክ ክህሉ ይኽእል እዩ ስክሪን ሳይዙ ምቾና ተኾይኑ ኣነ ንኣብነት ሕዛነ 6 ኢንች ማለት እዩ ኖርማል ንባዕለይ ዝኸውን ማለት እዩ ካብኡ ታሕቲ ዝምችዎም ኣሎ 5.5 ኣለዎ 5 ዝምችዎም ኣሎ ካብ 6 ንዓቐቡ ዝደልዩ ሰባት ኣለዎ ማለት እዩ ሕዚ መጀመርያ ስክሪን ሳይዙ ፈሊጥና ኣለና ማለት እዩ ብምቕጻል ዲስፕሌይ ዋና ይዚውን ዲስፕሌይ ቪድዮ ክንርኢ ከለና ወይ ዝኾነ ነገር ጌም እንጫወት ከለና ወይ ዝኾነ ኢንተርኔት ክጥቀም ከለና ዲስፕሌይ ናይቲ ስክሪን ኳሊቲ ፉል ኤችዲ ተዝኸውን ይምረጽ ፉል ኤችዲ ማለት 1920 ብ1080 ፒክሰል ማለት እዩ እዚ ፉል ኤችዲ ካብኡ ታሕቲ እውን ኣለይ ስልኪ ግን ኳሊቲ ዝወረደ እዩ ዝኾነና ስለዚ ቅድሚ ምግዛእና ዲስፕሌዩ ፉል ኤችዲ ክኸውን ኣለዎ እዚኦም ክራይተሪያት ሒዝና ኢና ከይድ ዘለና ናብ ስልኪ ንገዝእ ከለና ፉል ኤችዲ 1920 ብ1080 ፒክሰል ብለኩም ኣለኹም በር ካብኡ ንዓውን ኣለዩ 2560 ብ1440 ዝበለጸ ዕሩ ግን 1920 ብ1080 እኹል እዩ ማለት እዩ ሳልሳይ ደረጃ ዲዛይኑ ቆንጆ ድዩ ቅጥነቱ ናይቲ ስልኪ ቅጥነቱ ብጣዕሚ ገዥፍ ዝኾነ ስልኪ ኣለ ሓደ ብጣዕሚ ሮግድ ማለት ንምሓዙ ከቢድ ዝኾነ ስልኪ ኣለ ከምኡ ዘይኸውን መጀመርያ ከምኡ ክኸውን የብሉን ማለት እዩ መርጽ ከለና ቅጥን ዝበለ ዲስ ስልኪ ንኢድና ይምችወና ንምሓዙ ዝብል ነገራት ክንምልስ ኣለና ረብዓይ ፕሮሰሰሩ ማለት እዩ ዝኾነ ስራሕ ቀልጢፉ ክሰርሐልና ዝገብር ነገር ማለት እዩ ዝኾነ ህዝቢ ሙዚቃና ሰማዕና ባክግራውንድ ሙዚቃና ሰማዕና ካልእ ፌስቡክ እንጥቀም ወይ ዝኾነ ቪዲዮ ኤዲት ዝገብር ሶፍትዌር ወይ ዝኾነ ፎቶ ኤዲት ዝገብር ወይ ከዓ ብዙሕ ዓይነት ሶፍትዌራት ኣለዉ ጌማት ምናምን ከጫወተና ፕሮሰሰሩ ኣድላይ ነገር እዩ ስለዚ ፕሮሰሰሩ
ኦክታ ድዩ ዱዋል ድዩ ምናምን ኮር አለው ናይ ባዕሉ ከምዚ ኣብ ኮምፒውተር ኮር i7 ኮር i3 4 5 ምናምን ብሎ ከም ናይ ባዕሉ ኮር አለው እዚውን ማለት ፕሮሰሰር ናይ ስልኪ ማለት ኦክታ ተዝኾን ይመረጽ ኦክታ ማለት 8 ፕሮሰሰር አለው ማለት እና እዚውን ዋና ነገር ፕሮሰሰሩ ወረደ ከይኸውን ማለት በመቀጠል ከፕሮሰስ ቀጽና ኦፕሬቲንግ ሲስተም ሐዚ ጉግል አንድሮይድ አለ ሐዚ ብዙሓት ሰብ ተጠቀመሉ ጉግል አንድሮይድ አንድሮይድ ይጥቀም ካሊውና አፕል ደሞ iOS አለ ዊንዶውስ አለ ብላክቤሪ ለምኳወጽ ይኻብዳጋ ዘለ ይበሰን ብዙሓ ናይ ይፈልግን ቀደም ነይሩ እና አይኒና እንጥቀም ደሊ አፕል ደልት ኮይና ናይ አፕል ፓርቲና እንገዝ ማለት እዩ አንድሮይድ ኮይና ናይ ጉግል አንድሮይድ ዝኮኑ ስልክታትና እንገዝ ከም በዓል ሳምሰንግ ቴክኖ ምናምናት ዝመስሉ ኩሎም አንድሮይድ ብዙሓት ስልክ ሰብ ኮይኑ ዓለምና ብዙሓት ይጥቀምሉ አንድሮይድ እዩ በተለይ ኢትዮጵያ ምናምን አንድሮይድ ይጥቀም ብዙሓት ሰብ ማለት እዩ እዚ ኦፕሬቲንግ ሲስተሙን ሰሌክት ገርና ኣለና ማለት እዩ በመቀጠል ራም ካብ 1 ጂቢ ካብ 8 ጂቢ ራማት አለው ስልኪ 1 ጂቢ ተኮይን ብጣዕሚ ይሽይ ቢያንስ ተንኢሱ ካብ 4 ጂቢ ራም ንዓቆ አለው ስልክና ጽቡቅ ከስራሕና ተኮይን ማለት ስልክና ቆንጆ ይኹንሉ ተኮይና ካብ4 ንዓቆ አለው ቆንጆ ተኮይኑ ማለት እዩ ዝጠቅመና ራም ደሞ ቴምፖራሪ ዝኮን ዳታ ንግዚኡ እንጥቀመሎም ዳታ በዚ ሙዚቃ ከፊትና ራም ንቀመጠሉ ወይ ዝኾነ ጌምና ጫወትና ተኮይና ራም ይቀመጥ ፍጥነት ይኮን እዚስ ሙዚቃ መቀመጥ እዩ ስቶሬጅ ናይ ገሪ ናይ ስልኪ ቴምፖራሪ ዳታ ንግዚኡ እንጥቀመሎም ዳታት ዝቀመጠና እዩ ስለዚ ራሙን አድላይ ነገር እዩ ኣብ ስልኪ ማለት እዩ በመቀጠል ሸውዓይ እና ዋና ነገር ከነገረኩም ሸውዓይ ካሜራ ሎሚ ዓውይ ዲጂታል ካሜራ ሒስካ መንቀሳቀስ ተሪፍ እዩ ወላ ኳ ናይ ስልክታት ነቲ ናይ ዓውይ ናይ ዲጂታል ስልኪ ዲጂታል ካሜራ ኳንተ ዘይተቆው ግን ዘይና አስበቃ ዳርጎም ኮን ዝኽእል ፎቶታት ይልዕሉ ቪዲዮታት ይቆርጹ ስለዚ ካሜራ ዋና ነገር እዩ ኣብ ስልኪ ግን ሕዚ ናይ ክልተ ዓይነት ካሜራ አለ ናይ ቅድሚትና ናይ ድሕሪት ማለት ሰልፊ ንብሎና ሬር ንብሎ ናይ ድሕሪቱ ካሜራ ማለት እዩ እና ናይ ቅድሚቱ ክንደይ ክኾን ኣለዎ ናይ ድሕሪቱ ክንደይ ክኾን ኣለዎ ተኮነስ ቢያንስ ንኣና ዘልየና ፎቶ ቪዲዮ ምናምን ዝቀርጸና ክኾን ኣለዎ ከመይ ናይ ቅድሚቱ ሕዚ ካብ 16 ዝኸውን ይምረጽ ወላ 12 ካብ 12 ጀሚሩ ማለት እዩ ናይ ድሕሪቱን ካብ 16 ጀሚሩ ይስራ አለ 16 كون لو هكذا داشو حري قنج خون كلت كاميرا تواقو سلزو سخلنا بعدنا شيفت نغورو ناي بعدنا ارنج نغورو ماتو كاميرا وصلنا نغري كاميرا خاصه كان بميجا بيكسل كندي ميجا بيكسل ناي قدميتو ناي دحريتو ميجا بيكسل 16 ديو 14 13 ديو 13 ديو وي 10 ديو زيوم طيقنا ناي قدميتو ناي دحريتن ناي فرونتنا ناي ريرو مالتيو سي مفلتنا شامي درجه باتري وصاني نسلكي باتري بيان تناسي حدا معلت قوعل له هذه انا امنت بحساب زمار سامسونج جزمو تولو يزودنا شارجي منامي يقول تنازين ايتم كامباني اي سامسونج كامباني اي باتري تخمس لهم قالوا ابعل ابل ان اوبو زبازلكون له بتاع قنجو ناي باتري لهم قنجو باتري تاتون زلهم الله ماتيو ስለዚህ ባትሪ ቢያንስ ካብ 3000 ሜጋ አምፒር ኮን ለው ሳብ 3000 حساب 5000 ዝኻውና ዓቀብ ኮን ለው ቆንጆ ባትሪ ኮን ትኮይኑ ማለት እዩ ስለዚህ ተሻይ ድማ ስቶሬጁ ማለት እዩ ፊልምታት ቪዲዮታት ምናምናት ንሕዘሉ ኣብ ቆፈና ንሕዘሉ ማለት እዩ ብጣዕሚ ኣብ ዝሕዝ ግዜ በተለይ ቪዲዮ ፎቶ ሙዚቃታት ምናምን ኣብ ዲስክና ንቀምጥ ቀደም ሕዚ 2 ጂቢ 4 ጂቢ ዝባል ናይ ቀደም ሚሞሪ ንገዝየና ሎም ይቆም ይኾና ቆፎ ባዕሉ ስካብ 256 ጂቢ ሚሞሪ ዘለዎ ለባዕሉ 256 ማለት ዳርጋ ኮምፒውተር ወሎ ተዘ ክንደይ ክኾን ኣለዎ እንተናኣሰ ካብ 64 ንዓብ ክኾን ኣለዎ ክሳብ 120 ሚኒማም ግን 64 ዝኸውን ሪኮመንድ ይግበር ማለት እዩ ምስ ዘለ ናይ ሕዚ ላይፍ ናይ ወድስ ናይ ሕዚ ናይ ዘለ ላይፍ ማለት እዩ ግን ከከም ናይ ባዕልና ሓደ ላዕሊ ንስኾል ንኽኢና ግን ተንእሱ 64 ዝኸውን ጽቡቕ ስልክ ገዝእ ተሊና ምሳና ዝኸይድ ፎቶ ንጥቀም ቪድዮ ንጥቀም انت خوينا يزلكم الخبر بنام زي نتكلم كله تخوينا ولا 8 جي 10 جي زلوا السلك ولاس كاخلنا هول ግን ምስቲ ደሓና ተክኖሎጂ ተቃረብ ሰባትና ና ፎቶ ቪዲዮ ምናምን ተጠቀም ሰብና ሙዚቃ ተሰምዕ ሰብ ንሱ አካይ አገሬ ስቶሬጁ ስለዚህ ወሳኝ ነገር እዩ ማለት እዩ አስራይ ኔትወርክ ቴክኖሎጂ ማለት እዩ ኔትወርክ ቴክኖሎጂ ክለኩም ከለኹ 3G 2G 4G ዝባሃሉ
ስለዚህ መብዛሕትኡ ሳብ ሕዚ ዘለ 3G 2G ሳፖርት ይገብሩ መብዛሕትኦም ሓደ ግን 4G ሳፖርት ይገብሩሉ 4G ሳፖርት ይገብሩ ማለት ተፈጣን ናይ 4G ኔትወርክ ክንጥቀም ይንኽእልን ማለት እዩ መብዛሕትኡ ኣብ ኢትዮጵያ ዘሎ ቦታታት እንኳን ይሰርሕን 4G 3G ዘለ 3G ዘለዎ ተጠቃምና ችግር የብሉን ግን ንቐጻሊ 4G ክትከኣኸል 4G ብጣዕሚ ፈጣን እዩ ናይ ጀነሬሽን ኣፋር ኣለዎም ናይ ኢንተርኔት ፍጥነት ማለት እዩ እዚ ክንሓስበሉ ንግበና እዚኦም ኩሎም 10 ፖይንታት ተቐሚጠልኩም ኣለኹ እዞም 10 ፖይንታት ብሓንቲ ዋና ነገር እስር ከብለልኩም ፕራይስ ዋና ነገሩ ዋግኡ እዩ ዋግኡ ክባር ክኸውን እዩ ድሕሪ ፅቡቅና መረፅና ወፂና ዋግኡ ከብረና ስለዝኽእል ምስ ናይ በዓልና ከዓና መጠና ምስ ዋጋና ሕዚ ሓደ ሰብ ክገዝእ ኣለዎ ኢለ ዝሓስቦ ስልኪ ስክሪን ሳይዙ ካብ 5 ካብ 6 ዲስፕሌይ ፉል HD ዲዛይኑ ንኢድና ዝምቹና ቆንጆ ዝኾነ ንኣና ዝምቹወና ባይዘዊ ፕሮሰሰሩ ፈጣን ዝኾነ ኦፕሬቲንግ ሲስተሙ ኣንድሮይድ ህዝቢ ዝጥቀም ዝኾነ ሰብ መብዛሕትኡ ኣንድሮይድ ዝኾነ ኣንድሮይድ ዝረከሙ ኣንድሮይድ ራሙ ካብ 1 ሳብ 6 ኣለ ራማት ሃላ ፍርቂ ጅውን ኣለ ግን 4 ክኾን ኣለዎ ሚኒማም ማለት እዩ ካሜራኡ ካብ 12 ንዓቐብ ሜጋፒክሰል ባትሪው ካብ 3000 ሜጋ ኣምፒር ንዓቐብ ስቶሬጁ ካብ 4 ንዓቐብ ኔትወርኩ 4G ወላ 4G ዘይኮነ 3G ካብ 3G ኣብ 3G 4G ዘይብሉ ቦታታት ኮይና ነበር ግን ንቐጻሊ ግን ክመጽእ ከለ ምንም ገብዘ 4G ተዝኸውን ይመድርጽ እና እዚኦም ግን ምስቲ ዋግኡ ኣመጣጢና ምስ ናይ በዓልና ኣታዊና ይራኸብ ዲልና ስልኪ ቅድሚ ምግዛእና ክፈልጦም ዝግበአና ነገራት እዚኦም 10 ፈሊጥና ክንከይድ ኣለና 10 እዚኦም ስልኪ ፈሊጥና ተኸይድና ታ ስልኪ ንፈልጣይና ቅድሚ ምግዛእና ከመይ ዓይነት ስልኪ ምዃና እውን ፈሊጥና ንኸይድ ኣለና ቆንጆ ስልኪ ዲ ኣይኮነትን ወይ ገዚአ ስልክስ ቆንጆ ኣይኮነትን ምናምን ክንብል ይንኽእል ማለት እዩ ስለዚ ቅድሚ ስልኪ ምግዛእና ፈሊጥና እዮም ክንከይ ዝግበአና ነገራት እዮም ደጊምኩም ርአይዎም ማንም ሰብ ስልኪ ቅድሚ ምግዙ ክፈልጦም ኣለዎ ቅድሚ ምግዛእና ግን ኣብ ኢንተርኔት ሰርች ገርና ሞባይል ቆንጆ ዲ ኣይኮነን ክንደይ ቶም ዝነበርኩም ስፔሲፊኬሽን ሕዚ ቶም ኩሎም ዝነበርኩም 10 ቀዲምና ክንፈልጦም ርዮም ተደሊልና ግን እንታይ ንገብር መስሊኩም መጀመርያ ናብ ጎግል ንኣቱ ጎግል ኣቲና ኣብ ጎግል ክንገዝኡ ደለና ስልኪ ወይ ሞዴል ንእቶ ሕዚ ንኣብነት ኣነ ሰርች ነገር ከሪአኩም ሳምሰንግ ኖት 9 ፕላስ ሳምሰንግ ኖት 9 ፕላስ ሰርች ንገብራ ዲኣሞ ስፔሲፊኬሽንና ከመይ ምዃና ውሽጣ ርኢና ቸክ ንምግባር ማለት ብኢንተርኔት ቀድሚና ምዃድና እና ምሳና ይኸውን ኮምፓየር ንምግባር ማለት እዩ ስለዚ ሰርች ገብረ ኣለኹ ሳምሰንግ S9 ፕላስ ስፔሲፊኬሽን ኢልና ሰርች ንገብረ ጉግል ብመቐጻል እሺ ክሊክ ንገብሮ እዚ ይመጸልና ኣለ ማለት እዩ ስለዚ ታስልኪ ኢንቻ 6.2 ኢንች 12 ሜጋፒክሰል ካሜራ 6GB ራም 3500 ሜጋ አምፒር ባትሪ አንጆ ዲቴይል ተደሊኹም እዚነኩም ኔትወርክ ቴክኖሎጂ 4G ውን ሳፖርት ይገብርዩ እዚ ቆንጆ በቃ ሳብ 4G ዘለው ኔትወርክ ሳብ 4G ዘለው LTE ማለት 4G ማለት ሳብ ዘለው ሳፖርት ይገብርዩ ዝተመረተሉ ዓመተ ምህረት ኣለኩም እዚ 2018 ቦዲ ስለ ስልኪ ኣብ ዘለኩም ከም ዓይነት ግላስ ከም ተሰርሐ ምናምን ከም ዓይነት ሲም ከም ዝቅበል ኩሎም ነውኹም እዚ ዲቴይል ምርኣይ ትኽእሉኹም ስለ ዲስፕሌይ ኒኩም ኢንቹ 6.2 ኢንች ቆንጆ ዲስ ፒክሰል ሪዞሉሽኑ ቆንጆ እዩ ኩሉ ነገር እዚ ምርኣይ ትኽእሉኹም ፕላትፎርም ኣለኩም አንድሮይድ 8.0 CPU ምርኣይ ትኽእሉኹም ኦክታ ኮር ስለ ካሜራ ኒኩም ፍሮንቱ ምና ኩሉ ነገሩ ሰልፊ ካሜራ አለ ሳውንድ ስፒከሩ ስለዚህ ኩሉ ነገራት ናይት ስልኪ ኢንፎርሜሽን አውዚ ሰርች ገርና ስፔሲፊኬሽን በመሳኽ ማለት ሞዴሉ ከደመር ስፔሲፊኬሽን እና ጉግል ሰርች ገርና ስፔሲፊኬሽን ረክብ ኸሊና ስለዚህ ቀዲምና ምን አታይ አይነት ስልክ ምዃኑ ሞዴሉ በሞዴሉ ማለት ሰርች ገርና አልሽና ኩሉ ነገር ፈይጥና ተዘጋጂና ኸይድና ካፍት ሾፕ ንገዝእ ማለት እዩ ስለዚህ ቀዲምና ፈለጥና ስለት ስልኪ ኩሉ ዲቴይሉ ሪና መግዛእ ስለዚህ እንደሞ አንቲ እዚ መስል ፕሮግራም ሂዘልኩም ቀሪበን ነይረ ቀጻለ ኻሊ ፕሮግራም ሂዘልኩም መጽየ ላይክ ሼር ሰብስክራይብ አይትረስዑ ታንክ ዩ ቻው ቻው ባይ ባይ